ዕዙዝ ሰላምታና ካብ ስቱድዮ ዜና ኤሪ ቲቪ ተቐበሉ። ኣብ ውሽጥን ወጻእን ብምዃን ፈነወና ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? በቆጻጽር ሃገርና ልክዕ ሰዓት 9 ኣኺሉ ንሎሚ ቀዳም 2 ሰነ ዝተዳለወ ዜናዊ መሰናድኦ ሒዘልኩም ቀሪበ ኣለኹ። ክሳብ ፍጻመ ንምክትታልኩም ብኽብሪ ዝዕድም ተስፋልደት መብራህቱ እየ። ብቐንዲ ነጥብታቱ ፍልም። ብቕዓት ስርዓተ ትምህርቲ ንምሕያል ብኣተኩሮ ይስራሕ ከም ዘሎ ሚኒስትሪ ትምህርቲ ገሊጹ። ሃገራዊ ኮርፖሬሽን መድሕን ኤርትራ ኣኼባ ወነንቲ ብርኪ ኣካይዱ። ኣብ ከረን ኣብ ረብሓታት ምፍራይ ዓሳ ኣብ ጥዑም ማይ ዘተኮረ ዓውደ ዘተ ተኻይዱ። ፕሬዝደንታት ኣሜሪካን ሰሜን ኮርያን ኣብቲ ኣቐዲሙ ዝተወሰነ ዕለትን ቦታን ከም ዝራኸቡ ተገሊጹ። ቻይናን ኤውሮጳዊ ሕብረትን ስትራቴጂካዊ ምትሕግጋዝ ንምዕማቕ ተሰማሚዐን። ኣሜሪካ ንእስራኤል ንምኹናን ንዝረቐቐ እማመ ባይቶ ጸጥታ ናይ ቀውፍ መሰላ ተጠቒማ ዓጊታቶ። ዝርግሐ ኣገልግሎት ትምህርቲ ብምስፋሕ ምዕሩይ ተጠቃምነት ዜጋታት ንምርግጋጽ ካብ ጽባሕ ናጽነት ኣትሒዙ ገዚፍ ወፍርን ሓያል ጻዕርን እዩ ክካየድ ጸኒሑ። ከም ውጽኢቱ ዝሓለፈ 27 ናይ ናጽነት ዓመታት ዓቢ ዝላ ክምዝገብ ከም ዝተኻእለ እዩ ጸብጻብ ሚኒስትሪ ትምህርቲ ዘነጽር። ብዛዕባ እዚ ጋዜጠኛ ሃብቶም ፍረዝጊ ዘዳለዎ ጸብጻብ ኣሎ፣ ገረመስቀል ገረዝግሄር ከቕርቦ እዩ። ምዕሩይነት ዝርግሐ ትምህርቲ ብምርግጋጽ ዜጋታት ተጠቀምቲ መሰረታውን ኪንኡ ዝኸይድን ኣገልግሎት ትምህርቲ ኣብ ምግባር ብዝተመዝገቡ ዓወታት ብቕዓት ስርዓተ ትምህርቲ ዝያዳ ብምሕያል ንምድርዖም ብኣተኩሮ ይስራሕ ከም ዘሎ ተገሊጹ። ኣብ ሚኒስትሪ ትምህርቲ ዳይሬክተር መጽናዕትን ሓበሬታን ኣቶ ሃይሉ ኣስፋሃ ንኤሪና ኣብ ዝሃቦ ሓበሬታ፣ መንግስቲ ኤርትራ ትምህርቲ መሰረታዊ ረቋሒ ንልምዓት ከም ዝኾነ ስለ ዝኣምን፣ ካብቲ ጽንኩር ናይ ሓርነታዊ ቃልሲ እዋን ጀሚሩ ኣብዚ ጽላት እዚ ክገብሮ ብዝጸንሐ ገዚፍ ወፍሪ ኣብ ዝሓለፈ ናይ ናጽነት ዓመታት ዓቢ ዝላ ክምዝገብ ከም ዝተኻእለ ኣብሪሁ። ኣቶ ሃይሉ ብተወሳኺ፣ ብዝሒ ኣገልግሎት ቅድመ ትምህርቲ ዝህባ ትካላት ብልዕሊ 700 ሚእታዊት፣ ናይ መባእታ ብ222 ሚእታዊት፣ ናይ ማእከላይ ደረጃ ብ470 ሚእታዊት፣ ናይ ካልኣይ ደረጃ ድማ ብልዕሊ 330 ሚእታዊት ምስሳነን ጉሉሕ መርኣያ ናይዚ ገስጋስ ከም ዝኾነ ኣረዲኡ። ኣብቲ እዋን እቲ ኣብ መላእ ሃገር 65 ቅድመ ትምህርቲ ጥራይ እየን ነይረን። ስለዚ ኣብ ውሽጢ እቲ 27 ዓመታት ዝተገብረ ጻዕሪ ኣብዚ እዋን እዚ 524 ቅድመ ትምህርቲ ኣሎ። ኣብ መባእታ ደረጃ 301 ኣብያተ ትምህርቲ እየን ጸኒሕናና። ኣብ መላእ ኤርትራ ኣብዚ እዋን እዚ 970 በጺሐን ኣለዋ። ኣብ ማእከላይ ደረጃ ክትሪኦ ከለኻ ኣብ እዋን ናጽነት 65 ኣብያተ ትምህርቲ ጥራይ እየን ጸኒሐን። ኣብዚ እዋን እዚ 371 ኣብያተ ትምህርቲ ኣለዋ። ኣብ ካልኣይ ደረጃ 25 ዝነበረ 108 ኣሎ። ትካላት ትምህርቲ ብብዝሒ ምህናጽ ኣብ ኩሉ ቦታታት ሃገርና ብሓፈሻ፣ ኣብቲ ካብ ማሕበራዊ ኣገልግሎታት ተገሊሉ ዝነበረ ቦታታት ድማ ብፍላይ ኣቕርቦት ከም ዝህሉ ብምግባር ተሳታፍነት ኣብ መኣዲ ትምህርቲ ንምዕዛዝ ዝዓለመ ምዃኑ ዝጠቐሰ ኣቶ ሃይሉ፣ ከም ውጽኢቱ ብዝሒ ተሳታፍነት ተምሃሮ ካብ 213,000 ናብ ልዕሊ 636,000 ከም ዝበረኸ ኣነጺሩ። ጎኒ ጎኒ እዚ ብስሩዕ ዝወሃብ ኣገልግሎት ትምህርቲ ከም ዓቢ ሃገራዊ ወፍሪ ንነዊሕ ዓመታት ዝኸደ መደብ ምጥፋእ መሃይምነት ከም ዘሎ ብምጥቃስ ድማ፣ እዚ ንመጠን መሃይምነት ዘጥፍኡ ዜጋታት ሃገርና ናብ ኣስታት 80 ሚእታዊት ክብ ኣብ ምባል ዓቢ ኣስተዋጽኦ ከም ዝነበሮ ሓቢሩ። ንሕና ዝገበርናዮ መጽናዕቲ ሓደ 70 ካብ ሚእቲ ኣቢሉ በጺሑ ነይሩ እቲ ሊትረሲ ሬት። ኣብዚ እዋን እዚ ዝተገብረ መጽናዕቲ የለን። ኦፍ ኮርስ በዚ ንገብሮ ዘለና ጻዕሪ ግን ከባቢ 80 ካብ ሚእቲ በጺሑ ኣሎ ኢልና ንዛረብ ኢና፣ መጠን መሃይምነት ዘጥፍኡ። ደረጅኡን ብቕዓቱን ዝሓለወ ኣቕርቦት ትምህርቲ ምርግጋጽ፣ ዓቕሚ መማህራን ብብዝሕን ዓይነትን ምዕባይ፣ ድሩትነት ዝርግሐ ኣገልግሎት ቅድመ ትምህርቲ ምእላይ፣ ምሕደራ ኣብያተ ትምህርቲ ምሕያል፣ ደግሲ መሃይምነት ምክልኻል፣ ከምኡውን ብቑዕ ትሕተ ቅርጺ ብሰፊሑ ከም ዝህሉ ምግባር እቶም ቀንዲ ብድሆታት ምዃኖም ዝጠቐሰ ኣቶ ሃይሉ፣ ነዚኦም መድረኽ ብመድረኽ ንምፍትሖም ሚኒስትሪ ብዕቱብ ይሰርሕ ከም ዘሎ ገሊጹ። 2,200 ኤርትራውያን ወነንቲ ብርኪ ዘለዎ ሃገራዊ ኮርፖሬሽን መድሕን ኤርትራ ሎሚ 2 ሰነ መበል 14 ስሩዕ ሓፈሻዊ ዓመታዊ ኣኼባን ካልኣይ ፍሉይ ኣኼባ ወነንቲ ብርክን ኣካይዱ። ጋዜጠኛ ሸዊት ገብረ ብርሃን ተኸታቲላ ዘዳለወቶ ጸብጻብ ይስዕብ። ሃገራዊ ኮርፖሬሽን መድሕን ኤርትራ ሎሚ 2 ሰነ መበል 14 ስሩዕ ሓፈሻዊ ዓመታዊ ኣኼባን ካልኣይ ፍሉይ ኣኼባን ወነንቲ ብርኪ ኣብ ሆቴል ኣስመራ ፓላስ ኣካይዱ። ኣቦ ወንበር ቦርድ ወነንቲ ብርኪ ሃገራዊ ኮርፖሬሽን መድሕን ኤርትራ ኣቶ ግርማይ ገብረ መስቀል ኣብ ዘስምዖ ቃል፣ ስሩዕ ሓፈሻዊ ኣኼባ ከም ዝለዓለ ኣካል ምምሕዳር ናይቲ ኮርፖሬሽን ካብ 2004 በብዓመቱ እናተኣከበ ኣብ ዝቐርቡ ኣጀንዳታት ብግሉጽነት፣ ምስትውዓልን ንቕሓትን ብምዝታይ ውሳነታት ከሕልፍ ምጽንሑ ብምጥቃስ፣ እዚ ኣኼባ እዚ ካብቲ ቅድሚኡ ዝነበረ ኣኼባታት ፍልይ ዘብሎ ካልኣይ ፍሉይ ኣኼባ ወነንቲ ብርኪ እውን ስለ ዘጠቓልል ምዃኑ ገሊጹ። ዋና ኣካያዲ ስራሕ ሃገራዊ ኮርፖሬሽን መድሕን ኤርትራ ኣቶ ዘርኡ ወልደ ሚካኤል ብወገኑ፣ ኣብ ሃገርና ኣብ 2017 43.4 ሚልዮን ናቕፋ ዝግመት ሓደጋታት መድሕን ንዘለዎም ውልቀ ሰባትን ትካላትን ከም ዘጓነፈ፣ እዚ ድማ ካብቲ ናይ 2016 ብ25 ሚእታዊት ከም ዝነከየ ኣብሪሁ። ኣብ ዓመት 2017 ናቕፋ 43.4 ሚልዮን፣ ኣብ 2016 ግን 57.7 ሚልዮን ኣቢሉ ዝግመት ሓደጋታት መድሕን ንዘለዎም ውልቀ ሰባትን ትካላትን ኣጓኒፉ። ካብዞም ሓደጋታት እዚኣቶም ኣብ ልዕሊ ክልተ ኣውቶቡሳት ሓንቲ ናይ ግሊ መኪና ዝወረደ ዕንወት ናይ 19 ሰባት ህይወት ሓሊፉ ነይሩ። ናቕፋ 4.6 ሚልዮን ኣቢሉ ዝግመት ክሳራ ከኣ ስዒቡ። ኣቶ ዘርኡ ወሲኹ፣ ሃገራዊ ኮርፖሬሽን መድሕን ኤርትራ ኣብ 2017 ካብ ሓፈሻዊ መሸጣ ኣገልግሎት መድሕን 91.8 ሚልዮን ናቕፋ መኽሰብ ብምምዝጋብ፣ 83.8 ሚልዮን ካብዚ ንወነንቲ ብርኪ ከም መቓርሕ ብመንገዲ ቦርድ ተኣሚሙ ከም ዘሎ ገሊጹ። ሕጂ እውን ንወነንቲ ብርኪ 83.8 ሚልዮን፣ ኣብ 2016 ግን 76 ሚልዮን ከም መቓርሕ ብመንገዲ ቦርድ ተኣሚሙ ኣሎ። በዚ ኣጋጣሚ ንኹሎም ወነንቲ ብርኪ እንኳዕ ንመበል 14 ዓመት ናይ ወፍርኹም ኣዕጋቢ ውጽኢት ኣርኣየኩም። ተሳተፍቲ ኣብ ጸብጻባት ቦርድ ንጥፈታት ሃገራዊ ኮርፖሬሽን መድሕን ኤርትራን ናይ 2017 ሕሳብን ምምቕራሕ መኽሰብን ኣብ መበል 13 ስሩዕ ዓመታዊ ኣኼባ ዝተላዕሉ ነጥብታት፣ ከምኡውን ኣብ መጻኢ ክትግበሩ ኣብ ዝተኣመሙ ዛዕባታት ብሰፊሑ ዘትዮም። ኣብቲ ኣጋጣሚ ሃገራዊ ኮርፖሬሽን መድሕን ኤርትራ ካብ 4 ሰነ ጀሚሩ ምዕዳል ምቅሊት ወነንቲ ብርኪ ከተግብር ምዃኑ ኣፍሊጡ። ኣብ 1992 ዝተመስረተ ሃገራዊ ኮርፖሬሽን መድሕን ኤርትራ 2200 ኤርትራውያን ወነንቲ ብርኪ ከም ዘለውዎ፣ ብተወሳኺ ከኣ መንግስትን ማዕከን መልዕሎ ስድራ ስውኣትን ብርክታት ከም ዝውንኑ ዝፍለጥ ኮይኑ፣ ኣብ ነፍሲ ወከፍ ዓመት ኣብ ዝግበር ወነንቲ ብርኪ ዝሳተፍዎ ገምጋም ስራሕ ብጽሒት መኽሰብ ከከም ዝውንንዎ ብርክታት ይመቓራሕ። ሚኒስትሪ ሃብቲ ባሕሪ ኣፍልጦን ንቕሓትን ህዝቢ ንምብራኽ ዝዓለመ ፕሮጀክት ካብ 2017 ክሳብ 2023 ኣብ ሽዱሽቲኤን ዞባታት የሰላስል ከም ዘሎ ይፍለጥ። ከም ኣካል ናይዚ ኣብ ከተማ ከረን ኣብ ረብሓታት ምፍራይ ዓሳ ኣብ ጥዑም ማይ ዘተኮረ ዓውደ ዘተ ተኻይዱ ኣሎ። ንጸብጻብ ወኪል ኤሪና ዮሱፍ እድሪስ፣ ሊድያ ተኽለማርያም። ኣብ ረብሓታት ምፍራይ ዓሳ ኣብ ጥዑም ማይ ዘተኮረ ብጨንፈር ሚኒስትሪ ሃብቲ ባሕሪ ዝተወደበ ዓውደ ዘተ ብ31 ጉንበት ኣብ ከተማ ከረን ተኻይዱ። ዋና ዳይሬክተር ክፍሊ መሬትን ሕርሻን ዞባ ዓንሰባ ኣቶ ባህታ ቴድሮስ ኣብ ዘስምዖ መኽፈቲ ቃል፣ ዕላማ ናይቲ ዓውደ ዘተ መሻርኽቲ ብዛዕባ እቲ ኣብ ጥዑም ማይ ዝሰላሰል ዘሎ ምርባሕ ዓሳታት ኣፍልጦ ከም ዝህልዎም ምግባር፣ ከምኡ እውን ኣብ ደረጃ ትግባረ በጺሑ ዘሎ ፕሮጀክት ምሕደራ ጸጋታት ዓሳ ሓበሬታ ንምሃብን ካብ ተሳተፍቲ ሓገዝቲ ሓሳባት ንምእካብን ምዃኑ ገሊጹ። ኣብቲ ዓውደ ዘተ ኣብ ዞባ ዓንሰባ ምሉእ ዓመት ማይ ክሕዛ ዝኽእላ 18 ዲጋታት ኣብ ንኡስ ዞባታት ዒላ በርዒድ፣ ዓዲ ተከሌዛን፣ ገለብ፣ ከረን፣ ሓመልማሎ፣ ሓጋዝን ሓልሓልን ከም ዘለዋ፣ ኣብ 12 ካብኣተን ዝፋረዩ ዘለዉ ሰለስተ ዓይነታት ዓሳታት ድማ ጽቡቕ ውጽኢት ይርከቦም ከም ዘሎ ተሓቢሮም። ብዘይካዚ፣ ንምፍራይ ዓሳታት ኣብ ጥዑም ማይ፣ ፕሮጀክት ምሕደራ ጸጋታት ባሕርን ፖሊሲ ሚኒስትሪ ሃብቲ ባሕርን ዝምልከት ሰለስተ መጽናዕታዊ ወረቓቕቲ ቀሪቦም። ነቲ ወረቓቕቲ ዘቕረቡ ክኢላታት፣ ኣብ ዞባ ዓንሰባ ዘለዋ ዲጋታትን ዝኸዘንኦ ማይን ብግቡእ ብምምዝማዝ፣ ዘሎ ጠለብ ዓሳ ንምሽፋን፣ ኣብቲ ዞባ ቅድሚ ሕጂ ዘይነበረ ዓይነታት ዓሳን ውጽኢት ዓሳን ንምትእትታው፣ ህዝቢ ስጋ ዓሳ ከም ዘዘውትር ብዕቱብ ክስራሓሉ፣ ብቕዓቱን ንጽህንኡን ዝተሓለወ ስጋ ዓሳ ንህዝቢ ንምቕራብ ብዝምልከት ሰፊሕ መረዳእታ ሂቦም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዘስምዖ ቃል፣ ዓሳታት ኣብ ዲጋታት ምርባሕ ጥራይ እኹል ስለ ዘይኮነ፣ ብውህደት ሚኒስትሪ ሃብቲ ባሕርን ሕርሻን ተሓንጺጾም ዘለዉ ዕላማታት ንምውቃዕ ጥቡቕ ምክትታል ክግበርን ኣብ ዕጥቂ ዘሎ ሕጽረታት ክማለእን ኣተሓሳሲቡ። ተሳተፍቲ ድማ ብዛዕባ ስጋ ዓሳን ኣጠቓቕምኡን ኣብ ህዝቢ ጎስጓሳት ክካየድ፣ ምሕደራ ዲጋታት ክምዕብልን ውህደት ሚኒስትርታት ሃብቲ ባሕርን ሕርሻን ክዓዝዝን ዝብሉ ርእይቶታት ኣቕሪቦም። ሚኒስትሪ ሃብቲ ባሕሪ ኣፍልጦ ህዝቢ ኣብ ዓሳ ንምብራኽ ፕሮግራም ምሕደራ ጸጋታት ዓሳ ዝጽዋዕ ካብ 2017 ክሳብ 2023 ዝቕጽል ፕሮጀክት ኣብ ሽዱሽተኤን ዞባታት የሰላስል ከም ዘሎ ኣብቲ ኣጋጣሚ ተሓቢሮም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ዓንሰባ ን30 ሓርበኛታት ስንኩላን ኲናት ደቂ ኣንስትዮ 450,000 ናቕፋ ወለድ ዘይብሉ ልቓሕ ሂቡ። ብ30 ግንቦት ኣብ ከተማ ከረን ኣብ ዝተገብረ ምርኽኻብ፣ ሓላፊ እቲ ጨንፈር ኣቶ ዳዊት ገብረክርስቶስ ንኤሪና ኣብ ዝሃቦ ሓበሬታ፣ እቲ መደብ መቐጸልታ ናይቲ ማሕበር ቁጠባዊ ዓቕሚ ኣባላቱ ንምጉልባት በብእዋኑ ከተግብሮ ዝጸንሐ መደባት ምዃኑ ብምጥቃስ፣ እዚ በዘን ደቂ ኣንስትዮ ተጀሚሩ ዘሎ ወለድ ዘይብሉ ልቓሕ በብደረጅኡ ኣብቲ ዞባ ንዝርከቡ ስንኩላን ኲናት ንምብጻሕ ክስርሓሉ ምዃኑ ገሊጹ። እቲ ንነፍሲ ወከፈን 15,000 ናቕፋ ዝተዋህበ ወለድ ዘይብሉ ልቓሕ፣ ስንኩላን ሰሪሖም ነብሶም ንክኽእሉን ናይ ምውህላልን ምቑጣብን ባህሊ ንኸስርጹን ከም ዝሕግዝ ዝጠቐሰ ኣቶ ዳዊት፣ ንጥፈታተንን ውጽኢታተንን ተራእዩ በብግዜኡ እቲ መጠን ክዛይድ ተኽእሎታት ከም ዘሎ ኣብሪሁ። ዋና ዳይሬክተር ክፍሊ ቱሪዝም ዞባ ዓንሰባን ኣባል ባይቶ ማሕበር ሓርበኛታት ስንኩላን ኲናትን ኣቶ ሳልም ዓሊ ሳልም ብወገኑ፣ ነቲ ዕድል ዝረኸባ ኣባላት ማሕበር ናብረአን ኣመሓይሸን መጻኢአን ከውሕሳ ኣበርቲዐን ክሰርሓ ኣዘኻኺሩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ዓንሰባ 2,000 ምዝጉባት ኣባላት ኣለውዎ። ኣብ መወከሲ ሆስፒታል መንደፈራ ንጠንቅን ሳዕቤናትን ፌስቱላ ዘብርህን ነብሰ ጾራት ክገብርኦ ዝግባእ ጥንቃቐን ዝምልከት ኣስተምህሮ ተዋሂቡ። ኣብቲ መወከሲ ሆስፒታል ክኢላ መወለዳንን ሕክምና ፌስቱላን ዶክተር ሃብተ ሃይለ መለኮት ብ29 ግንቦት ንተሓከምቲ ፌስቱላን ንዕዐን ንምትብባዕ ንዝመጻ ኣባላት ሃማደኤ ዞባ ማእከልን ኣብ ዝሃቦ ሞያዊ መብርሂ፣ ኣብ እዋን ሕርሲ ክሳብ 15 ሚእታዊት ነብሰ ጾራት ከቢድ ናይ ጥዕና ጸገም ከጋጥመን ከም ዝኽእል ብምግላጽ፣ ኣብ ገዛ ብዘይ ሓገዝ ክኢላ ዝሓርሳ ነብሰ ጾራት ንጸገም ፌስቱላ ክቃልዓ ዘሎ ተኽእሎ ዓቢ ብምዃኑ፣ ነብሰ ጾራት እንተወሓደ ሰለስተ ግዜ ናብ ሕክምና እናተመላለሳ ኩነታተንን ኩነታት ኣብ ማህጸንን ዝርከብ ዕሸልን ከረጋግጻ መኺሩ። ዕጉት ሕርሲ ቀንዲ ጠንቂ ፌስቱላ እዩ ዝበለ ዶክተር ሃብተ፣ ፌስቱላ ዘጋጠማ ሓራስ ንኽትሓዊ ከከም ክብደት ናይቲ ጸገም ካብ 3 ወርሒ ክሳብ 2 ዓመት ክወስደላ ከም ዝኽእልን ዘይሓውያ ከም ዘለዋን ጠቒሱ፣ ነብሰ ጾራት ካብ ከቢድ ጥዕናዊ ጸገማት ንኽድሕና ኣብ ሕክምና ክገላገላ ተላብዩ። እተን ኣባላት ሃማደኤ ዞባ ማእከል ብወገነን፣ እቲ ስቓይ ኣብ ካልኦት ደቂ ኣንስትዮ ንኸይድገም ጎስጓስ ከካይዳ ምዃነን ገሊጸን። እዚ ኣገልግሎት ቴሌቪዥን ኤርትራ እዩ። ኣህጉራዊ ዜናታት ሒዘልኩም ክምለስ እየ። ደጊመ ምክትታልኩም ብኽብሪ ይዕድም። ፕሬዝደንት ኣሜሪካ ዶናልድ ትራምፕ ምስ ሰሜን ኮርያዊ መዘንኡ ኪም ጆንግ ኡን ዘካይዶ ታሪኻዊ ርክብ ኣብቲ ኣቐዲሙ ዝተወሰነ ዕለትን ቦታን፣ ማለት 12 ሰነ ኣብ ሲንጋፑር ክካየድ ምዃኑ ብ2 ሰነ ኣረጋጊጹ። ፕሬዝደንት ትራምፕ ነዚ ዘረጋገጸ ምስ ኣብ ኣሜሪካ ምብጻሕ ክፍጽም ዝቐነየን መልእኽቲ ፕሬዝደንት ኪም ጆንግ ኡን ዘረከበን ላዕለዋይ ልኡኽ መንግስቲ ሰሜን ኮርያ ድሕሪ ዘካየዶ ርክብ ንጋዜጠኛታት ኣብ ዝሃቦ መግለጺ እዩ። እንተኾነ ግን ፕሬዝደንት ትራምፕ እቲ ርክብ ከም መፈለምታ ንዝቕጽል ተኸታታሊ ዝርርባትን ርክባትን እምበር ኣብ ዝኾነ ስምምዕ ክብጻሕ ትጽቢት ከም ዘይግበር ሓቢሩ ኣሎ። ብሚኒስተር ጉዳያት ወጻኢ ኣሜሪካ ማይክ ፖምፔዮን ምኽትል ኣቦ ወንበር ማእከላይ ኮሚተ ሰልፊ ሰራሕተኛታት ሰሜን ኮርያ ኪም ዮንግ ቾልን ዝተመርሑ ጉጅለታት ክልቲኤን ሃገራት ብ30ን 31ን ግንቦት ኣብ ከተማ ኒውዮርክ ንጉዳይ ኒውክሌሳዊ መደባት ሰሜን ኮርያን ርክብ መራሕቲ ክልቲኤን ሃገራትን ዘተኮረ ኣኼባ ከም ዘካየዱ ይፍለጥ። ምምሕዳር ዋሽንግተን ሰሜን ኮርያ ዘለዋ ኒውክሌሳዊ መደባት ጠቕሊላ ከተቋርጾ ይጠልብ ከም ዘሎ እዩ ዝግለጽ። ንሓውሲ ደሴት ኮርያ ኣብ ዝምልከት ተመሳሳሊ ዜና፣ ሰሜንን ደቡብን ኮርያ ከም መቐጸልታ ናይቲ ቅልውላው ሓውሲ ደሴት ኮርያ ብሰላም ንምዕራፍ ከካይድኦ ዝጸንሓ ዲፕሎማስያዊ ርክባት ብ1 ሰነ ናይ ላዕለዎት ሰብ መዚ ርክብ ኣካይደን። ኣብቲ ንክልቲኤን ኣብ ዝተዳውብ ዓዲ ዝተኻየደ ርክብ፣ ኣብ ወተሃደራዊ መዳይን ምጥርናፍ ስድራ ቤታትን ዘተኮረ ርክባት ከካይዳ ተሰማሚዐን። ብመሰረት እቲ ስምምዕ፣ ዝመጽእ 14 ሰነ ኣብ ወተሃደራዊ መዳይ፣ 22 ሰነ ድማ ንምጥርናፍ ስድራ ቤታት ብዝምልከት ክዛተያ እየን። ክልቲኤን ኮርያታት ኣብ ዝሓለፈ ወርሓት ግንቦትን ሚያዝያን ክልተ ግዜ ርክብ መራሕቲ ከም ዘካየዳ ዝፍለጥ ኮይኑ፣ ሓውሲ ደሴት ኮርያ ካብ ኒውክሌሳዊ ኣጽዋር ነጻ ንምግባር ከም ዝተሰማምዓ ይግለጽ። ዝመጽእ 12 ሰነ ኣብ መንጎ ፕሬዚደንት ኣሜሪካ ዶናልድ ትራምፕን ፕሬዚደንት ሰሜን ኮርያ ኪም ጆን ኡንን ክካየድ ተወጢኑ ዘሎ ርክብ ነቲ ዲፕሎማስያዊ ገስጋስ ተወሳኺ ድፍኢት ክፈጥር ከም ዝኽእል ይእመት። ቻይናን ኤውሮጳዊ ሕብረትን ኣብ መንጎ ክልቲኡ ወገን ዘሎ ስትራቴጂካዊ ምትሕግጋዝ ንምዕማቕን ብዙሕነታዊ ኣተሓሳስባ ንምዕቃብን ክሰርሑ ተሰማሚዖም። እዚ ስምምዕ ዝተበጽሐ ብ1 ሰነ ኣብ ከተማ ብራስለስ ቤልጁም ኣብ ዝተቓንዐ ሻምናይ ስትራቴጂካዊ ርክብ ላዕለዎት ሰብ መዚ ቻይናን ኤውሮጳዊ ሕብረትን እዩ። እዚ ብሚኒስተር ጉዳያት ወጻኢ ኤውሮጳዊ ሕብረት ፍረደሪካ ሞግረኒን ቻይናዊ መዘናኣ ዋንግ ዩን ዝተመርሐ ዋዕላ ገስጋስ ናይቲ ቅድሚ 15 ዓመታት ዝተመስረተ ስትራቴጂካዊ ኣጠቓላሊ ሽርክነት ብምግምጋም ኣብ ኩሉ ጽላታትን ናይ ሽርክነት መኣዝንን ተበጺሑ ንዘሎ ደረጃ ምዕባለ ሞጊሱ። ሚኒስተር ዋንግ ኣብ ዝሃቦ መግለጺ፣ ሓበራዊ ፖለቲካዊ ምትእምማን ንምፍጣር፣ ቁጠባውን ንግዳውን ሽርክነት ንምዕማቕ፣ ከምኡውን ንተበግሶ ሓደ ቅናት ሓደ መንገዲ ሓበራዊ ወፍሪ ንምዕባይ ሃገሩ ቅርብቲ ምዃና ኣነጺሩ። ሚኒስተር ሞግሬኒ ብወገና፣ ኤውሮጳዊ ሕብረት ኣብ ዝተፈላለየ መዳያት ምስ ቻይና ሓቢሩ ንምስራሕ ንዘለዎ ድልውነት ኣረጋጊጻ። ክልቲኦም ላዕለዎት ዲፕሎማሰኛታት ኣብ ዘካየድዎ ርክብ፣ ንክልቲአን ሃገራት ብሓባር ኣብ ዝጸሉ ከም ንግድን ወፍርን፣ መራኸቢታት፣ ክሊማዊ ለውጢ፣ ጸዓት፣ መጓዓዝያ ባሕርን ቃልሲ ኣንጻር ሽበራን ብሓባር ክሰርሑ ከም ዝተረዳድኡ እውን ተቓሊሑ። ኣሜሪካ ድሕነት ፍልስጤማውያን ነበርቲ ወሽመጥ ቃዛን ምዕራባዊ ገማግምን ክረጋገጽ ንዝረቐቐ እማመ ባይቶ ጸጥታ ናይ ቀውፊ መሰላ ተጠቒማ ዓጊታቶ። እዚ ብኩዌት ዝረቐቐ እማመ፣ እስራኤል ኣብ ልዕሊ እቶም ነበርቲ ብዘካየደቶ መጥቃዕትታት ክትኩነንን ኣብ መጻኢ ተካይዶ ተመሳሳሊ ስጉምቲ ከተቋርጽን ዝጽውዕ እዩ ነይሩ። ኣምባሳደር ኣሜሪካ ኣብ ሕቡራት ሃገራት ኒኪ ሃሊ፣ እቲ እማመ ሚዛኑ ዘይሓለወ ምንባሩ ብምጥቃስ፣ ሃገራ ከም ዘይትቕበሎ ኣፍሊጣ። ይኹን እምበር፣ ኣምባሳደር ርእሰ ምምሕዳር ፍልስጤም ሪያድ መንሱር፣ እቲ እማመ ምፍሻሉ ንብቕዓት ባይቶ ጸጥታ ዘናሹን ንድሕነት ፍልስጤማውያን ኣብ ሓደጋ ዘእቱን ምዃኑ ሓቢሩ ኣሎ። እቲ ፍልስጤማዊ ኣምባሳደር፣ ባይቶ ጸጥታ ኣብ ልዕሊ እስራኤል ስጉምቲ ክወስድ ብተደጋጋሚ ክጽውዕ ምጽንሑ ይፍለጥ። እስራኤል ካብ ዝሓለፈ ወርሒ መጋቢት ኣብ ወሽመጥ ቃዛን ምዕራባዊ ገማግምን ተካይዶ ብዘላ መጥቃዕትታት ብውሕዱ 120 ፍልስጤማውያን ከም ዝተቐትሉን ኣሽሓት ከም ዝቖሰሉን ጸብጻባት ይጠቕሱ። ሩስያ ወተሃደራዊ ህላወኣ ንምስፋሕን ንምትርናዕን ንዘማዕበለቶ ሓድሽ ክሩዝ ሚሳይል ናብ ማእከላይ ባሕሪ ከተኽትቶ ምዃና ሓቢራ። እቲ ዘመናዊ ኣጽዋር ብቐንዱ ካብ ኪዳን ሰሜን ኣትላንቲክ ኔቶ ከይመጽእ ንዝሰግኣ ተጻብኦ ንምክልኻል ምዃኑ ላዕለዎት ኣዘዝቲ ሩስያ ገሊጾም። ፕሬዚደንት ቭላድሚር ፑቲን ሃገሩ ወተሃደራዊ ዓቕማ ክብ ንምባል ኣብ ማእከላይ ባሕሪ ስትራቴጂካዊ ኣጽዋር ብቐዋምነት ከተኽትት ምዃና ኣብ ዝሓለፈ ወርሒ ግንቦት ምሕባሩ ይዝከር። ታሕተዋይ ባይቶ ሩስያ ሃገሩ ወተሃደራዊ ህላወኣ ኣብ ማእከላይ ባሕሪ ከተውሕስን ከተስፍሕን ኣብ መወዳእታ 2017 ምጽዳቑ እውን ኣይርሳዕን። እቲ ወተሃደራዊ ውጥን ካብ ኔቶ ተቓውሞ ክገጥሞ ከም ዝኽእል ዝገልጹ ተንተንቲ፣ ንወተሃደራዊ ምፍሕፋሕ ክልቲኦም ወገናት ከም ዘጋድዶ ይእምቱ። ስለ ምክትታልኩም ኣዚና ነመስግን። ዜና ኣብዚ ይፍጸም። ብሩኽ ምሸት። ሰላም ዝኸበርኩም ተዓዘብቲ፣ ንሎሚ ቀዳም ዝተዳለወ ዕለታዊ ዜና ስፖርት እንሆ። ኤርትራውያን ተቐዳደምቲ ዳንኤል ተኽለሃይማኖትን ኣማኑኤል ገብረእግዚኣብሄርን መምስ ክለባቶም ብምዃን ኣብቲ ንቱር ደ ፍራንስ ከም መዳለዊ ዝሕሰብ ክራይተሪዩም ዶፊነ ክሳተፉ እዮም። ሎሚ ዓመት ክራይተሪዩም ዶፊነ ብናይ 6.6 ኪሎ ሜትር ናይ መእተዊ ውድድር ኣብ ከተማ ቫለንስ ዝፍልም ኮይኑ፣ ብሓፈሻ ተቐዳደምቲ ኣብዚ ናይ ሸሞንተ መድረኻት ውድድር ኣስታት 950 ኪሎ ሜትር ክሽፍኑ እዮም። ዳንኤል ተኽለሃይማኖት ምስ ዳይሜንሽን ዳታ እንከሎ ኣብ ክራይተሪዩም ዶፊነ ማልያ ኣንበሳ ዓቐበት ክወዲ ክኢሉ ከም ዝነበረ ዝዝከር ኮይኑ፣ ኣማኑኤል ገብረእግዚኣብሄር ግን ኣብዚ ውድድር እዚ ንፈለማ እዋን እዩ ዝሳተፍ ዘሎ። ንዙር ዞባ ማእከል መዳለዊ ክኸውን ብፌደሬሽን ቅድድም ብሽክለታ ዞባ ማእከል ጽባሕ ሰንበት 3 ሰነ ኣብ ከባቢ ሞኖፖሊዮ ኣብ ሰዓታት ቅድሚ ቀትሪ ኩሎም ዲቪዥናት ዝሳተፍዎ ናይ ሓደ መድረኽ ውድድር ተሰሪዑ። በዚ መሰረት ዙር ዞባ ማእከል ሓሙስ 7 ሰነ ተቐዳደምቲ ቀዳማይ ዲቪዥን ኣብ መስመር ኣስመራ ማይ ሰራው ኣስመራ 160 ኪሎ ሜተር፣ ዓርቢ 8 ሰነ ድማ ኣብ መስመር ኣስመራ መንደፈራ ኣስመራ ሰይድሺ ቤት ገርግሽ ናይ 150 ኪሎ ሜተር፣ ቀዳም ደቂ ኣንስትዮን ቀዳማይ ዲቪዥንን ናይ ውልቂ ክሮኖሜተር ኣብ መስመር ዓዲ ጓዕዳድ ሕምብርቲ፣ ሰንበት ድማ መዛዘሚ ውድድር ናይ ኩሎም ዲቪዥናት ኣብ ውሽጢ ከተማ ኣስመራ ክካየድ ምዃኑ ተፈሊጡ። ኣብዚ ውድድር እዚ ተቐዳደምቲ ብግዜ ብነጥብን ክወዳደሩ እንከለዉ ንናይ ዓቐብ ዕዉታት ሽልማት ተዳልዩ ኣሎ። እዚ ከምዚ ኢሉ እንከሎ እዚ ውድድር እዚ ብደረጃ ጋንታ እውን ሽልማት ስለ ዘለዎ ኣብ መንጎ ተቐዳደምትን ጋንታታትን ልዑል ምትልላኽ ክረአ ትጽቢት ይግበር። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።